Audio Jungle. መንግስቲ ኢትዮጵያ ቀንዲ ቀያሲ ስትራተጂ ጥፍኣት ንዝበሎ ስብሓት ነጋ ኣብ ትሕቲ ቁጽጽር ከም ዘውዓለ ኣፍሊጡ። ንሓላፊ መምርሒ ወፍሪ ብሪጋደር ጀነራል ተስፋዬ ኣያሌው ዝጠቐሰ ኣገልግሎት ዜና ኢትዮጵያ ከም ዝበሎ፣ ኣቶ ስብሓት ነጋ ዝርከብዎም ካልኦት ኣባላት ኣመራርሓ ህወሓት ተታሒዞም ኣለዉ። ስብሓት ነጋ ካብ ዝተሓብኣሉ ኣዝዩ ንወዲ ሰብ ኣሸጋሪ ዝኾነ ሽንጥሮ ጸድፊ ብኣካላት ጸጥታ ክተሓዝ ከም ዝኸኣለ እውን ንኢዜኣ ዝገለጸ ብሪጋደር ጀነራል ተስፋዬ፣ ኣባላት እቲ ጉጅለ ንስብሓት ነጋ ተሰኪሞም ኣብ ጸቢብ ሽንጥሮ ብምእታው ሓቢኦሞ ከም ዝጸንሑ ጠቒሱ ኣሎ። በዓልቲ ቤት ስብሓት ነጋ ሌተና ኮሎኔል ጻዕዱ ሪቺ እውን ኣብቲ እዋን ምትሓዛ ኣፍሊጡ ኣሎ። ካብ ምክልኻል ከዲዖም ዝነበሩ ዝበሎም ኮሎኔል ክንፈ ታደሰ፣ ኮሎኔል የማነ ካሕሳይ ዝርከብዎም ካልኦት እውን ከም ዝተማረኹ ኣፍሊጡ ኣሎ። ብዘይካዚ በዓልቲ ቤት ሜጀር ጀነራል ሓየሎም ኣርኣያ ዝነበረትን ኣብ ኣሜሪካ ክትነብር ድሕሪ ምጽናሕ ናብ ኣዲስ ኣበባ ብምምላስ ናብቲ ጉጅለ ህወሓት ዝተጸንበረት ወይዘሮ ኣልጋነሽ መለስ ኣብቲ ናይ ምሓዝ ኦፕሬሽን ክተምልጥ ክትብል ናብ ጸድፊ ብምእታዋ ህይወታ ከም ዝሓለፈ ንብሪጋደር ጀነራል ተስፋይ ኣያለው ዝጠቐሰ ኣገልግሎት ዜና ኢትዮጵያ ጸብጺቡ ኣሎ። ከም ሓበሬታ ወኪልና እስክንድር ፍሬው። ኣብ ደቡባዊ ክልል ትግራይ ከተማታት ኣላማጣን መኾንን ከምኡ እውን ኣብ ከተማ መቐለ ህይወት ናብ ንቡር ይምለስ ከም ዘሎ ሕቡራት ሃገራት ኣፍሊጡ። ብመሰረት ኣብቲ ከባቢ ዝኣተዉ ትካላት ረድኤት ሕቡራት ሃገራት ከም ኤሌክትሪክን ቴሌኮሙኒኬሽንን ዝበሉ መሰረታዊ ኣገልግሎታት ዳግም ጀሚሮም ኣለዉ። ከምኡ እውን ካብቲ ከባቢ ተፈናቒሎም ዝነበሩ ሰባት ተመሊሶም ወይ ድማ ይምለሱ ኣለዉ ኢሉ ወሃቢ ቃል ዋና ጸሓፊ ሕቡራት ሃገራት ካብ ኒውዮርክ። እንተኾነ መብዛሕትኡ ንብረቶም ወይ ተዘሚቱ ወይ ዓይኒ እዩ ይብል። ኣተሓሒዙ ብውሕዱ 90,000 ሰባት በቲ ግጭት ካብ ቤት ንብረቶም ተመዛቢሎም ከም ዘለዉ ሰበ ስልጣን ክልል ትግራይ ይግምቱ ይብል። ሕጽረት ቀረባት መግቢ ከም ዘሎን እቲ ዘሎ እውን ኣብቲ ከባቢ ዝፈሪ ጥራይ ከም ዝኾነን ንሱ እውን ብኽባር ከም ዝሽየጥን ይገልጹ ናብቲ ከባቢ ዝተዋፈሩ ትካላት ሕቡራት ሃገራት። ትሕተ ቅርጽታት እውን ናብ ቦትኦም ክምለሱ ይግባእ። ሆስፒታላት፣ ኣብያተ ጽሕፈት ዝርከቦም ብዙሓት ህንጻታት ስለ ዝተዘምቱን ዝዓነውን ይብሉ ኣስዒቦም። ነዚ ሓበሬታ ትማሊ ኣብ ኒውዮርክ ንጋዜጠኛታት ዝሓበረ ወሃቢ ቃል ዋና ጸሓፊ ሕቡራት ሃገራት ኣብ መወዳእታ ዘረብኡ፣ ብጾትና ናብ ኩሉ ከባብታት ክልል ትግራይ ኣትዮም ሰብኣዊ ሓገዝ ከቕርቡ ዘይተደረተ መንገዲ ክኽፈተሎም ምስ መንግስቲ ኢትዮጵያ ጽምዶና ቀጺልና ኣለና ኢሉ። ምስ መንግስቲ እናተወሃሃደ ዝሰርሕ ክልተ ተልእኮታት ረድኤት ሕቡራት ሃገራት ዝሓለፈ ታሕሳስ 20 ኣብቲ ቦታ ምብጽሑ ይፍለጥ። ፕሬዚደንት ዶናልድ ትራምፕ ኣብዚ ሰሙን ንደገፍቱ ንካፒቶል ሂል ብምውራር ብዝፈጸምዎ ዓመጽ፣ ሕጊ ኣልቦነትን ህውከትን ከም ዝተበሳጨወ ትማሊ ሓሙስ ምሸት ኣብ ዝፈነዎ ቪድዮ ተዛሪቡ። ብኻልእ ድማ ትራምፕ ካብ ስልጣኑ ይውረድ ዝብል ጎስጓስ ሪፓብሊካንን ዴሞክራትን እናወሰኸ ይመጽእ ኣሎ። ፓሲ ዊዳካስዋራ ካብ ዋይት ሃውስ ዝለኣኸቶ ሪፖርት ሳራ ፍስሃየ ከተቕርቦ እያ። ደገፍቶም ኣብ ካፒቶል ሂል ንዘብጽሕዎ ጥቕዓትን ዓመጽን ኣመልኪቶም ሓሙስ ምሸት ብቪድዮ መልእኽቶም ሰዲዶም እዮም ፕሬዚዳንት ትራምፕ። Like all Americans, I am outraged by the violence, lawlessness, and mayhem. ከም ኩሉ ኣሜሪካዊ ኣነ እውን በቲ ዘጋጠመ ህውከት፣ ምጥሓስ ሕግን ዓመጽን ሓሪቐ እየ እዮም ዝበሉ። ፕሬዚዳንት ትራምፕ ኮንግረስ ውጽኢት እቲ መረጻ ከም ዘጽደቖ ገሊጾም እዮም። እንተኾነ ግን ከምቲ ንቡር ንተመራጻይ ፕሬዚዳንት ጆ ባይደን እንኳዕ ደስ በለካ ክብሉ ይደለዩን። My focus now turns to ensuring a smooth, orderly, and seamless transition of power. ኣብዚ እዋን ናተይ ጠመተ ስርዓቱ ዝሓለወ ሰላማዊ ዝኾነ ናይ ስልጣን ስግግር ክህሉ ምግባር እዩ እዮም ዝበሉ ትራምፕ። ባይደን ሓሙስ ንግሆ ኣብ ዝሃብዎ መግለጺኦም ንትራምፕ ዝወቐስዎም ኮይኑ፣ ብዛዕባ እቲ ብኣባላት ኮንግረስ ብዝፈጸምዎ ምልዕዓል ዓመጽ ካብ ስልጣኖም ይለዓሉ ዝብል ጎስጓስ ግና ኣይተዛረቡን። He unleashed an all-out assault on our institutions of our democracy from the outset. And yesterday was but the culmination of that unrelenting attack. ካብ መፈለምትኡ ኩለመዳይ ጥቕዓት ኣብ ዴሞክራሲያዊ ትካላትና እናፈጸመ መጺኡ እዩ። እዚ ድማ ነቲ ዘየቋርጽ ዝነበረ ጥቕዓት መዛዘሚ እዩ እዮም ዝበሉ። መራሒ ዓብላላይ ድምፂ ሰኔት ተባሂሎም ዝግመቱ ቹክ ሹመርን ኣፈ ጉባኤ ናንሲ ፕሎሲን ሓዊሱ ንዓንቀጽ 25 ጠቒሶም ፕሬዚዳንት ትራምፕ ካብ ስልጣኖም ክወርዱ ጸቕጢ ይገብሩ ኣለዉ። By inciting sedition as he did yesterday, he must be removed from office. While it's only 13 days left, ከምቲ ትማሊ ዘለዓሎ ዓመጽ ካብ ስልጣኑ ክለዓል እዩ ዝግባእ። 13 መዓልታት ዝተረፍኦ እኳ እንተኾነ፣ ኣብቶም ዝተረፉ መዓልታት እንታይ ዓይነት ሕማቕ ክስተት ኣሜሪካ ክጋጥማ ከም ዝኽእል ኣይፍለጥን ኢለን እየን ናንሲ ፕሎሲ። ኣባል ሪፐብሊካን ኣደም ኪንዚገር እውን እቶም ፕሬዚዳንት ግዴትኦምን ዝፈጸምዎ መሓላን ጥራሕ ከይኮነስ ካብቲ ሓቂ ዝረሓቑ ይኾኑ ብምህላዎም ካብ ስልጣኖም ክወርዱ ይግባእ ክብሉ ጸዊዖም እዮም። መመሓየሺ ዓንቀጽ 25 ስልጣኑን ግዴትኡን ብኣግባቡ ክዋጻእ ዘይኽእል ፕሬዚዳንት ካብ ስልጣኑ ክእለ ዘፍቅድ እዩ። እንተኾነ ግን ምኽትል ፕሬዚዳንት ማይክ ፔንስ ኮኑ ኣባላት እቲ ካቢኔ ነቲ ጎስጓስ ብግልጺ ክድግፉ ኣይተረኣዩን። ጆን ፎተር ዝተባህለ ዳይሬክተር ኮሚሽን ትካል ቀጻልነት ምምሕዳር እቲ ሓሳብ ክፍጸም ዝኽእል እዩ፣ ይኹን እምበር ኣብተን ተሪፈን ዘለዋ መዓልታት ግና ንምትግባሩ ዕንቅፋት ዘጋጥምዎ ይመስለኒ ይብሉ። እዚ ከምዚ ኢሉ እናሃለወ ነቲ ዓመጽ ዘጻሪ ዓቃቢ ሕጊ ፌደራል ብወገኑ ሕጋዊ ምጽዳቕ ድምጺ ተመራጻይ ፕሬዚዳንት ጆ ባይደን ንምትእጓልን ኣብ ኣባላት ፓርላማ ጽዕንቶ ንምፍጣርን ኢሎም ንፕሬዚዳንት ትራምፕ ሓዊሱ ኣብዚ ናዕቢ ንዝተሳተፉ ኩሎም ክሲ ከም ዝምስርተሎም ኣፍሊጡ እዩ። ፒሎሲ ከም ዝበልኦ ማይክ ፔንስ ዓንቀጽ 25 ተጠቒሞም ስጉምቲ ዘይወስዱ እንተኾይኖም እቲ ቤት ምኽሪ ነቲ ኣብ 2019 ፈቲንዎ ዝነበረ ካብ ስልጣን ናይ ምእላይ ክሲ ሎሚ እውን ናብኡ ከም ዝኣቱ ገሊጸን እየን። የቐንየልና ሳራ፣ እዚ ድምፂ ኣሜሪካ እዩ። ፕሬዚደንት ኢሳያስ ኣፈወርቂ ሎሚ 8 ጥሪ ንምክትል ኣቦ መንበር ሉዓላዊ ባይቶ ሱዳን ጀነራል መሓመድ ሓምዳን ደግሎ ኣብ ቤተ መንግስቲ ተቐቢሉ ኣዘራሪብዎም። ኣብቲ ርክብ ኣብ ክልቲኣውን ዞባውን ጉዳያት ከም ዝተዘራረቡን ብሓባር ንምስራሕ ኣብ ስምምዕ ከም ዝበጽሑን ኣገልግሎት ዜና ኤርትራ ገሊጹ ኣሎ። ብርሃነ በርሀ ተወሳኺ ኣለዎ። ፕሬዚደንት ኢሳያስን ጀነራል ዳግሎን ኣብ ዘካየድዎ ኣብ ምድልዳል ክልታዊ ዝምድናታት ዘተኮረ ርክብ ኣብ ልምዓታዊ፣ ዲፕሎማስያውን ጸጥታውን ዓውድታት ምትሕግጋዝ ክብ ከብሉ ኣብ ስምምዕ ከም ዝበጽሑ ዝገለጸ እቲ ዜና፣ ክልቲኦም ወገናት ኣብ ምዕባለታት ዞባ ቀርኒ ኣፍሪቃ ከምኡ እውን ሓባራዊ ኣገዳስነት ኣብ ዘለዎም ዞባዊ ጉዳያትን ምዕባለታትን ሓሳብ ንሓሳብ ከም እተለዋወጡ ወሲኹ ገሊጹ ኣሎ። ምስ ምኽትል ኣቦ ወንበር ሉዓላዊ ባይቶ ሱዳን ጀነራል መሓመድ ሓምዳን ደግሉ ሓቢሩ ዝመጸ ግዝያዊ ሚኒስትር ጉዳያት ወጻኢ ሱዳን ኣሰይድ ዑመር ገመረዲን፣ ዕላማ ናይቲ ምብጻሕ ነቲ ኣብ መንጎ ክልቲኤን ሃገራት ዘሎ ስትራቴጂካውን ሕውነታውን ዝምድና ንምሕያልን ንምዕዛዝን በቲ ሓደ፣ ኣብ ዝተፈላለዩ ዞባውን ኣህጉራውን ጉዳያት ሓባራዊ መረዳእታ ንምፍጣር ከኣ በቲ ካልእ ምዃኑ ብምጥቃስ፣ ኣብ መጻኢ ቀጻሊ ርክባትን ምኽክርን ክህሉ ኣብ ስምምዕ ከም ዝበጽሑ ንኣገልግሎት ዜና ኤርትራ ኣብ ዝሃቦ ሓበሬታ ኣረዲኡ ኣሎ። ብምኽትል ኣቦ ወንበር ልኡላዊ ባይቶ ሱዳን ጀነራል መሓመድ ሓምዳን ደግሉ ዝተመርሐ ላዕለዋይ ልኡኽ መንግስቲ ሱዳን ቅድሚ ቀትሪ ኣስመራ ኣብ ዝኣተወሉ፣ ሚኒስቴር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ኣብ ኣህጉራዊ መዓርፎ ነፈርቲ ኣስመራ ኣቀባብላ ከም ዝገበሩሎምን ዑደቶም ፈጺሞም ኣብ ዝዛዘሙሉ ድማ ብተመሳሳሊ ኣገባብ ከም ዘፋነዎ እውን እቲ ዜና ሓቢሩ ኣሎ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚዳንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ብ5ን 6ን ጥሪ ኣብ ሱዳን ኣብ ዝገበሮ ምብጻሕ፣ መልእኽቲ ፕሬዚደንት ኢሳያስ ናብ ጀነራል ዓብዱልፈታሕ ኣልቡርሃን ከም ዘብጽሐን፣ ከምኡ እውን ምስ ጀነራል መሓመድ ሓምዳን ዳግሉን ቀዳማይ ሚኒስተር ዓብደላ ሓምዶክን ተራኺቡ ኣብ ምድልዳል ዝምድና ኤርትራን ሱዳንን ከምኡ እውን ምዕዛዝ ዞባዊ ምትሕብባር ከም ዝዘተየ ዘዘኻኸረ ኣገልግሎት ዜና ኤርትራ፣ ቀጻልን ስሩዕን ምብጽጻሕን ምምኽኻርን ክህሉ ኣብ ምርድዳእ ከም ዝተበጽሐ ገሊጹ ኣሎ። ብርሃነ በርሀ ንድምፂ ኣሜሪካ ካብ ኣስመራ። የቐንየልና ብርሃነ በርሀ። ሱዳን ነቲ ምስ እስራኤል ዝተገብረ ኣብርሃም ተባሂሉ ዝተጸውዐ ውዕል ብወግዒ ፈሪማትሉ። እቲ ስምምዕ ሱዳን ኣብ ባንኪ ዓለም ዘለዋ ግዙፍ ዕዳ ንኽስርዘላ መንገዲ ክኸፍተላ ተስፋ ትገብር። ናባ ሙሐየዲን ካብ ካርቱም ዝለኣኸቶ ምንያ ኣፈወርቂ ከተቕርቦ እያ። Thank you. እዚ ታሪኻዊ ፍጻሜ ብረቡዕ ኣብ ካርቱም ኣብ ኤምባሲ ዩናይትድ ስቴትስ እዩ ተኻይዱ። ሚኒስትር ገንዘብ ዩናይትድ ስቴትስ ስቴቨን ሙኒቺ ንሃገሮም ዩናይትድ ስቴትስ ብምውካል፣ ሚኒስተር ፍትሒ ሱዳን ነስረዲን ዓብዱልባሪ ከዓ ንሃገሮም ብምውካል እዮም ፈሪሞሞ። ብድሕሪ እዚ ነስረዲን ዓብዱልባሪ ንሪፖርተራት ከምዚ ኢሎም። نرحب بالتقارب الكبير الذي تم بين إسرائيل. ንእስራኤል እንኳዕ ብደሓን መጻእኺ ድሕሪ ምባል፣ ነቲ ኣብ መንጎ ሱዳንን እስራኤልን ዝተገብረ ዲፕሎማስያዊ ምትእስሳር ንረብሓ ሱዳን ዘጠናኽርን ንኻልኦት ሃገራት እውን ዝረብሕ እዩ ድሕሪ ምባል፣ ሚኒስትር ገንዘብ ዩናይትድ ስቴትስ ሙኒቺ ንዝገበርዎ ታሪኻዊ ምብጻሕ እውን ነመስግን፣ ንርክብ ሱዳንን ዩናይትድ ስቴትስ ከሐይል እውን ተስፋ ንገብር ኢሎም ኣለዉ። ሙኒቺ ብወገኖም ሓጺር መግለጺ ሂቦም ኣለዉ። It's a great honor to be here with you today, and I think we'll have a tremendous impact on the people of Israel and the people of Sudan. ሎሚ ኣብዚ ምሳኹም ምርካበይ ዓብዪ ክብሪ ይስምዓኒ። ኣብ ባህልን ቁጠባዊ ዕድላትን ሓቢርኩም ብቐጻሊ ምስ ትሰርሑ ከዓ ኣብ ህዝቢ እስራኤልን ሱዳንን ዓብዪ ጽልዋ ክህልዎ እዩ ኢሎም ኣለዉ። እዚ ኪዳን ኣብርሃም ዝተሰምየ ውዕል ኣካል እቲ ብተኸታታሊ ዩናይትድ ስቴትስ ዝሸምገለቶ ምስ ዓረብ ኤሚሬትስን ባህረይንን ሕጂ ከዓ ምስ ሱዳን ዝተገብረ ምስ እስራኤል ንዓሰርተታት ዓመታት ተበቲኹ ዝጸንሐ ርክብ ናብ ንቡር ዝመልስ እዩ። ሱዳን ነዚ ውዕል ክትፍርም ዝተሰማምዐት ከም ኣካልቲ ዩናይትድ ስቴትስ ነታ ሃገር ካብ ዝርዝር መወልቲ ሽበራ ዝተባህለ ሃገራት ምውፃእ እዩ። ኣብ መወዳእታ ዝሓለፈ ወርሒ ታሕሳስ ዩናይትድ ስቴትስ ንሱዳን ካብ ዝርዝር ኣውፂኣታ እያ። ካብ ባንኪ ዓለም ዝተለቃሓቶ ልቃሕ ንምንጋፍ እውን 1 ቢልዮን መሰጋገሪ ልቃሕ ክትህባ ተሰማሚዓ እያ። ሱዳናዊ ክኢላ ቁጠባ ዋሊድ ኦልኑር እዚ ሓገዝ እዚ የድልያ እዩ ድሕሪ ምባል ሱዳን ንኪዳን ኣብርሃም ምፍራማ ካብ ዩናይትድ ስቴትስ መሰጋገሪ ልቃሕ ክትረክብን ናብ ስርዓተ ዓለም ለኸ ባንኪ ክትኣቱን ካብ ባንኪ ዓለም እውን 1.5 ቢልዮን ዶላር ልቃሕ በብዓመቱ ክትረክብ በዚ ከዓ ኢኮኖሚኣ ከተበራብር ዝሕግዝ እዩ ይብሉ ዋሊድ ኣልኑር። ሱዳን ኣብ 1990ታት ንመራሒ ኣልቃይዳ ቤን ላደን ብምዕቋባ ኣብ ዝርዝርተን ዩናይትድ ስቴትስ መወልቲ ሽበራ ዝበለተን ሃገራት ምንባራ ይዝከር።